ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም ዳይናሚክ ኣርት ፕሮዳክሽን ኣብ ምክትታል ትርከቡ ዝኸበርኩም ሰማዕትና ከመይ ኣለኹም? ኣነ ኣምላኽ ይመስገን ብጣዕሚ ጽቡቕ ኣለኹ። ንዓኻትኩም እውን ኣብ ህይወትኩም ሰላምን ቅሳነትን ኣብ ስራሕኩም ድማ ዓወትን ኣሳልጦ እንዳተመነና፣ ንሎማዓንቲ ሒዝናልኩም መጺና ዘለና መደብ ከመይ ጌርና ኣብ ውሽጢ 60 ካልኢት ክንድቅስ ንኽእል ዝብል እዩ ክኸውን። ኣብዚ ነቕርበልኩም መደብ ዝኾነ ሓሳብ ወይ ርእይቶ ምስ ዝህልወኩም ኮመንት ጸሓፉልና፣ ከምኡ እውን እዚ ቪድዮ ናብ ካልኦት ክበጽሕ ሸር ግበርዎ። ስድራ እዛ ቻነል ንምዃን ድማ ሳብስክራይብ ኣይትረስዑ። ኣቕራቢ እዚ መደብ ዳኒ ኣልፈዜ። ክሳብ መፈጸምታ መደብና ምሳና ሓቢርኩም ጽንሑ። ሰናይ ምክትታል። ሓደ በጽሒ እኹልን ንጥዕንኡ ሓጋዝን ዝኾነ ዕረፍቲ ክረክብ እንተ ደኣ ኮይኑ፣ ኣብ መዓልቲ ብገምጋም ካብ 7 ክሳብ 9 ሰዓታት ክድቅስ ኣለዎ። ህጻናትን ትሕቲ ዕድመን ድማ ካብ ዝተጠቕሰ ንላዕሊ ግዜ ድቃስ የድልዮም። ሓድሽ ዝተወልደ ህጻን ኣብ መዓልቲ ክሳብ 16 ሰዓታት ክድቅስ ይኽእል። ሽማግለታት ድማ ኣብ መዓልቲ ዝወሓደ ሰዓታት ይድቅሱ። ሓደ ሰብ ጥዕንኡ ሕልው፣ ኣእምሮኡ ንቑሕ ክኸውን እንተ ደኣ ኮይኑ፣ መዓልታዊ እኹል ድቃስ ክረክብ ኣለዎ። ይኹን እምበር፣ ብስእነት ድቃስ ናይ ዝሰቐዩ ዘለዉ ብዝሒ ሰባት ሓያሎ ምዃኖም እዮም ክኢላታት ዘመልክቱ። ሓደ ብቐዳምነት ካብ ዝጥቀሱ ጠንቂ ስእነት ድቃስ ዝኸውን ዘሎ ጸቕጢ ወይ ድማ ስትረስ እዩ። ተደጋጋሚ ጸቕጢ ድማ ናብ ድኻምን ጭንቀትን ዝኣመሰሉ ዝተፈላለዩ ጸገማት እዩ ዘቃልዓና። በዚ ኮይኑ በቲ ተመራመርቲ ስነ ኣእምሮ ቀልጢፉ ድቃስ ክመጸና ዝሕግዝ ዝተጸንዐን ውጽኢታውን ዝኾነ ሓድሽ ቴክኒክ ኣማዕቢሎም ኣለዉ። 4-7-8 ናይ ምስትንፋስ ጥበብ ኢሎም እዮም ዝሰምይዎ። ነዚ ጥበብ ወይ ቴክኒክ ብኸመይ ንጥቀመሉ? ን4 ካልኢታት ዝኣክል ብኣፍንጫኻ ኣየር ሰሓብ። ነቲ ዝሰሓብካዮ ኣየር ክሳብ 7 ካልኢት ኣብ ውሽጥኻ ኣጽንሓዮ። ሽዑ ነቲ ኣብ ውሽጢ ሰብነትካ ዝጸንሐ ኣየር ክሳብ 8 ካልኢት ብኣፍካ ከም ዝወጽእ ግበር። ነዚ ኣገባብ ክሳብ ድቃስ ዝመጸካ ደጋጊምካ ተጠቀመሉ። ኣብ ዝሓጸረ እዋን ድቃስ ክመጸካ ምዃኑ ድማ ዘጠራጥር ኣይኮነን። ጸቕጥን ጭንቀትን ዘለዎም ሰባት ኣገባብ ኣስተናፍስኦም ኣዝዩ ቅልጡፍን ዓሚቑን እዩ። እዚ 4-7-8 ናይ ምስትንፋስ ጥበብ ህርመት ልቢ ከም ዝስሕት ብምግባር ኣብ ሓጺር እዋን ድቃስ ከም ዝመጸካ እዩ ዝገብር። ን4 ካልኢታት በፍንጫኻ ኣየር ክትስሕብ እንከለኻ፣ ናብ ውሽጢ ሰብነትካ ብዙሕ ኦክስጅን ከም ዝኣቱ ትገብር ኣለኻ ማለት እዩ። ነቲ ኣየር ን7 ካልኢት ኣብ ውሽጥኻ ክጸንሕ ከም ዘለዎ ዝተብህል። እዚ ኣገባብ እዚ ድማ ንዝተዛነየ ሰብነትን ዝቐሰነ ኣእምሮን ክህልወካ ክሕግዘካ እዩ።